ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ሰላምን ጥዕናን ንምነየልኩም። ሎሚ መበል 31 ክፋል ዕላል ወዲ ጀበሊ ሒዝና ቀሪብና ኣሎና። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ዝጸናሕኹም። ራይ፣ ከመይ ሓሊፉ ዝሓለፈ ሰሙን? ናይ ብሓቂ ርሑስ በዓል ናይ ክልቲኡ ይግበረልና። ርሑስ ዒድ ኣልፈጥር፣ ርሑስ ዒድ ፋሲካ ይግበረልና። እወ። ሰላም ዘለዎ፣ ፍቕሪ ዘለዎ ይግበረልና። እቲ ጾም ከኣ ተጋጢሙ። እወ፣ እቲ ጾም ከኣ ተጋጢሙ። እወ። ግጡማት እንዲና ኸኣ። እወ፣ መሊሱ እወ። ኣነጺርዎ። እወ፣ ሓድነት። እወ። ሎሚ ነተኩረሉ ገለ ተኸታተልትና ኣብቲ ቅድሚ ሕጂ ዘልዓልናዮ ጉዳያት ኣልዒሎም ርእይቶ ሂቦምና ኣለዉ። ብፍላይ እተን ኣዴታት ኣብ ውሽጢ ሃገር፣ እቶም ሰብኡተን ኣብ ደገ፣ ከምዚ ዓይነት ሓዳርሲ ከመይ ክኸውን ይኽእል? እሞ ንነዊሕ ዓመታት ዝጠፍእወን ኢልና ኣልዒልና ነይርና። ኣብኡ ዘልዓልናዮ ንኹሉ ዝምልከት ኣይኮነን፣ ግን እቲ ምፍልላይ ንባዕሉ ናቱ ጸገማት ከም ዝፈጥር ኣልዒልና። ኩሉ ሻዕ፣ ኩሉ ግዜ ሓዳር ብሓደ ምንባር እዩ። እዚ ንሱ ኣብ ደገ፣ ንሳ ኣብዚ፣ ኣብ ገለ እውን ንሰን ኣብ ንየው ኣብ ደገ፣ ንሳቶም ሰብኡተን ኣብዚ። ከምዚ ኢልካ ሓዳር ክሳዕ መወዳእታ ጸኒዑ ኣብ ምንባር ዝህልዎ ተራ ኢና ተዛሪብና ነርና። ገሊኡ እሙን ኣብ ቃል ኪዳኑ ኮይኑ ናብርኡ ሓዳሩ ዝገብር ኣሎ። ገለ እውን ናብ ካልእ ዘድህብ እውን ኣይሰኣንን ኢልና ነርና። እሞ ኣቐድም ኣቢልና ዝሰማዕናዮ ነይሩ ካብ ስዑድያ ዝደወለልና። እስከ ብዛዕባ እዚ እንታይ ርእይቶ ንበሉ? ሰብሲ፣ ነታ ሰብ ኣብ ዓዲ ገዲፍዋ ክኸይድ ከሎ፣ ምናልባት ንናብራ ንኽጥዕም፣ ንሱ እቲ እቶቱ እውን ድሩት ኮይኑሲ፣ ነቲ ሓዳር ዝያዳ ክጥጥዕ፣ ካብ ኣብኡ ከይድካ ገንዘብ ከምዚ ዝብሎ ዘሎ ሕጂ ብስዑድያ 2000፣ ተደጊሙ 2000፣ 4000፣ ብናይዚ ዓዲ ክምዘን ከሎ ዳርጋ 8ን 8ን 16,000 ሲ፣ እዝስ ንብዙሕ ነገር ክጠቕመካ ስለ ዝኽእል፣ ንሳ ኸኣ እታ ጓል ኣንስተይቲ ናይ ክንዲ ዝብል ሕሪኣ፣ ብስለት ኣእምሮ ዘለዋ፣ ትርጉም ሓዳር ትፈልጥ ክትከውን ግዴታ እንድዩ። ሕጂ ንዓና ዝመጸና ከም ኣሕዋት መጠን፣ እቶም ኣሕዋትና ከም ኣለይቲ ገይሮም ስለ ዝርእዩና መጀመርያ ነመስግኖም። ንዓና ከም ክኢላታት፣ ከም ሓሳብ ቀሪጽና ነቕርብ ገይሮም ብምውሳዶም መጀመርያ ብትሕትና ነመስግኖም። ግን ኣነ እንታይ በሃላይ እየ፣ ናተይ ርእይቶ እንድዩ፣ ኩሉ ሻዕ ርእይቶ ኢኻ ትብል፣ ከም ኣረምቲ ኮይንና ነቕርብ ኣለና ማለት ዘይኮነ፣ እተን ደቂ ኣንስትዮ ክጠርዓ ከሎ ኣሕዋትና ከኣ እንታይ ይብላ? ገዲፎምና ከይዶም ስለ ዝብላ፣ ንዐንስ ክንዕርየለን ንኽንብል ንገብሮ እዩ። እወ፣ ማለትሲ ተበዲልክን ማለት ዘይኮነ፣ ንስኽን እውንሲ ምስ ሓዳርክን ኣብ ምዉቕ ሓዳርክን ክትነብራ ደስ ምበለ ነይሩ። ኣጋጣሚ ናይ ስደት ጉዳይ ኮይኑ፣ ስደት ድማ ናቱ መዐቀኒታት ስለ ዘለዎ ኢልና ንኽነረድአን፣ ምናልባት ንሕና ካብአን በሲልና ዘይኮነ፣ ናይ ብስለት ጸገም ኣብ ኩልና ክህሉ ይኽእል ማለት እዩ። ግን እዚ ሓውና ዝብሎ ዘሎ ልክዕ ኣዘራርባ እዩ። ጓል ኣንስተይቲ ክትምርዖ ከላ ጥራይ ናብራ ንኸተካይድ እዩ። ሓዳር ማለትሲ ምምሕዳር እዩ። ቆልዑ ክተዕቢ፣ ናይ ደቃ ጽቡቕ ክትርኢ፣ ስድራ ቤት ንኽትተክል ስለ ዝኾነ፣ ኣረኣእያ ናቱ ድጉፍ እዩ። ልክዕ እዩ። ወዲ ሰብ ቀዳማይ ነገር ምስ ሓዳሩ ዝኣስሮ እምነት እዩ ዝብል እምነት ኣለኒ። እምነት እዩ ዝዓበየ። ውሽጣዊ እምነትካሲ ቅኑዕ ኮይኑ፣ ሓዳርካ እንተካይድካ ንዓኻ ጽቡቕ፣ ንስድራኻ ጽቡቕ፣ ወላ ንውሽጥኻ እውን ትቐስን ማለት እየ። ግን ኣጋጣሚታት ከምቲ ዓንተቦይ ዝበልናዮ ኣነን ንስኻን፣ ምናልባት ሰብ ኣረኣእያ፣ ኣተሓሳስባ፣ ወላ ኣነ ዝዛረብ ዘለኹ እውን ልክዕ ከምዚ ዘዘራርባይ ክኸውን ኣይክእልን ይኸውን፣ ክገልጽ ይኽእል ይኸውን፣ ከምኡ ክገብር ኣይክእልን ይኸውን። ገሊኦም ሰባት ከኣ ኣለዉ፣ ከምዚ ሓውና እሙናት ዘይኮኑሲ፣ ሓዳሮም ረሲዖም ካልእ ሓድሽ ሓዳር ተሓቢኦም ዝገብሩ ኣለዉ። ኩሉ ከኣ ኣይኮነን፣ ንኹሉ ኣይኮንናን ንብል ዘለና። እዚአን እየን ከኣ እተን ዝጠርዓ ዘለዋ፣ እተን ጸገማት። ሕጂ ናተን ክንዕሪ ክንብል ነቲ ቅኑዕ ሰብ ከኣ ትትንክፎ ኢኻ። ኩሉ ሻዕ ኣብ ኣዘራርባሲ 100% ፐርፈክት ክመጽእ ኣይክእልን እዩ። ሕጂ ትዛረቦ ዘሎ ኣይኮነን ማለትና ኣይኮነን። ንሱ ደቁ ከዕቢ፣ ደቁ ደቂ 16 ዓመት፣ ደቂ 14 ዓመት ኮይኖም መጀመርያ ግዜ እቲ ዝብጽሖም ባህሊ፣ እቲ ተሰሪጽዎም፣ ኣሚኖም፣ ብኡ ርዒሞም፣ ድሕርቲ መንገድቲ፣ ድሕርቲ ምርዓምን ምፍላጥን ቋንቋኻን ባህልኻን ልምድኻን ባህሪ ናይ ሃገርካ ምስ ለመድካ ምስዳድ ንገዛእ ርእሱ መሰረት ስለ ዝገብር ዘሎ እቲ ቆልዓ ክጠፍእ ኣይክእልን ማለት እዩ። ዘቕቡል እዩ። ንሕና እውን ናይ ብሓቂ ዓቢ ርእይቶ እዩ። ማለተይሲ ቀሊል ኣዘራርባ ኣይኮነን። እቲ ሰብኣይ ከማን ብልሕ ዝበለ ሰብኣይ ስለ ዝኾነ እዚ ማናቸው ሰብ ክሓስቦ ኣይክእልን እዩ። እዋ። ምናልባት ገሊኦም ከዓ ኣብኡ ወሊዶም ብናቶም ኣረኣእያ ከዓ ዓበይቲ ሰባት ኮይኖም ቴክኖሎጂ ናይ ኤውሮጳ ተማሂሮም ኣብኡ ብዙሕ መኽሰብ ኣለዎም። ብኸምኡ ዝመዝኑ ኣለዉ። ብቁጠባዊ ሸነኽ፣ ብናይ ቴክኖሎጂ ሸነኽ ከሲቦም እንታይ ካብቶም ደቂ ዓድና ዝበለፁ ኮይኖም ኣብኡ ሱፐር ክኾኑልና እዮም ዝብል ግምት ከ ኣሎ። ግን እዚ ሰብኣይ ዝሰዓረ ኮይኑ ይስምዓካ። መጀመርያ ግዜ፣ ህላውነትካ ባህልኻ እዩ። ኩሉ መለለይ ኣለዎ ማለት እዩ። ንሕና ጠበይንና ዘይኮንናሲ ኩሉ ህዛብ እዩ እዚ ከባቢና ዘሎ። ወላ እዚ ካባና ርሒቑ ዘሎ ህዛብ ናቱ ማንነት ኣለዎ። ቅድም ሰብ ናቱ መለለይ ኣለዎ። መለለይ ማለት ድማ ባህልኻ፣ ልምድኻ፣ ቋንቋኻ፣ ስርርዕ ናይ ህዝብኻ ኣካይዳ፣ ወላ ኣበላልዓኻ እውን እዚታት ስለ ዝኾነ ብጣዕሚ ንሕና ነመስግኖ። እቲ ንሕና ክንህቦ ዝግባእ ሓሳብ ንሱ ኣሪሙ ብምሃብ ብጣዕሚ ነመስግኖ ብላኒ። እዋ። ኩሉ ሻዕ ቃል ኪዳን ክፅዋዕ ከሎ መጀመርያ ግዜ ብንጹር ትርጉሙ ዝፈልጥዎ ሰባት ኣለዉ። ኣለዉ ከዓ ንቃል ኪዳን ምናልባት ዋላ በዘራርባ ደሓን ንቡር ንፍትን ሚንስ ዘሪሰ ገለ ሓደ ክስታይ ኣለዎ፣ ኣበር ኣለዎ እቲ ዘራርባ። እንታይ ማለት እዩ? ኣይነጸረን። ምሳሌ ሲ ሰብሲ ኣኽቢ ዘሎ ጽቡቕ ሓዳር ይግበረለይ፣ ስድራ ቤት ክፈጥር እየ፣ ኣሕዋት ዝኾኑ ንቆልዑ ክወልድ እየ። መርዓሲ መሰረቱስ ንስድራ ቤት ንኽተክል እዩ። እዋ። እሱ እዩ እቲ ትርጉም። ልክዕ። እቲ ካልእ ሲ ብዙሕ ኣብ ማስ ሜድያ ከማን ክትዕለለሉ ዝኽእል ኣይኮነን። እቲ ቀንዲ ኣገዳሲ ናይ ሓዳር እንታይ እዩ? ካልአይትኻ ኮይና፣ ሓፍትኻ ኮይና፣ ኣካልካ እያ እዋ፣ ኣካልካ ኮይና፣ እዋ። እንታይ ይበሃል መሲካ? ሸሪከት ሓያተክ ይብሉኻ። ሕጂ ሱዳን ንምሳሌ ሸሪከት ሓያተክ እንታይ ማለት እዩ? ሓንቲ ኣብ ህይወትካ ሽርካኻ እያ ማለት እዩ። እዋ። ምሳኻ፣ ሸር፣ ብሓደ፣ ሸር፣ ሓደ ኣካል። ሓደ ኣካል፣ ብሓንሳእ ትሓስብ፣ ብሓንሳእ ሽግርካ ሽግራ፣ ናታ ጽቡቕ ስለ ዝኾነ ንሓዳር ብልክዕ እንድሕር ወሲዶሞ ካብ ሓዳር ጥዕም የለን። ግን ናይ ኣተሓሳስባ ጉዳይ ግን ምናልባት ገለ ድሑር ኣዘራርባ ክኸውን ይኽእል ይብል ኣነ። እወ። ንሓዳር ሲ በብዓቕምኻ እንዲኻ ትገልጾ። ንምሳሌ ገሊኦም ሕጂ እንታይ ይብሉኻ? ኣሉታዊ እዩ ንብሎ ንሕና ብናህና ኣረኣእያ ማለት እዩ። ምሳሌ ወላ ሓደ ንቡር ንፍትን ዝነበረ ንፍትን እምበር ኣተሓሕዛና ሲ ከም ዝመፀ ምፃእ ሕጂ ንገዛ እርሱ እዚ ዋላ ትዘራርባ ኣይጥዑምን እዩ፣ ደስ ኣይብለካን እዩ። ሓዳር ብኸምኡ ይከውንካን ካልአይተይ ረኺበ፣ ኣካለይ። ኣካለይ ረኺበ፣ ቆልዑ ኸጥሪ፣ ኣሕዋት ክገብር እየ፣ ሓፍተይ ክትኮነኒ እያ፣ ኣደይ ክትኮነኒ እያ፣ ካልአይተይ ክትኮነኒ እያ። ብብዙሕ ሚዛን ኻ ትወስዶ ነው። ማእዝናት ኣለዎ ማለት እዩ፣ መዐቀኒታት ኣለዎ። ስኢልካ እዚ ናይ ቆልዑ ዘረባ ኣብ ሕፁነት ዝሓለፈ ሕፅር ሕፅር ዝበለ ጉዳያት እዩ። ንሱ መሰረታዊ ነገር እውን ክኸውን ይኽእል እንድዩ፣ ናይ ተፈጥሮ ሕጊ ስለ ዝኾነ። ግን እቲ መሰረት፣ እቲ ዝዓበየ መሰረት ግን ምስ ሰበይትኻ ክትገብሮ ትኽእል ድሕሪ ብዙሕ ናይ ፊውቸር ህይወት፣ መሰረታዊ ህይወት ትገብሮ ዝመፅእ ቪው ይረኣየካ እንድዩ። ደቅኻ ኣዕቢኻ፣ ናይ ደቅኻ ፅቡቕ ርኢኻ፣ ናይ ተፈጥሮ ሕግና እዩ ኣሪካ፣ ኣለይትኻ ኮይኖም፣ ናቶም ፅቡቕ ርኢኻ ከይድ እንድሕር ኮይኑ፣ ሓዳር ከም ትርጉሙ ጌርካ ትሕዞ። ግን ከምቲ ዝበልናዮ ሓደ ክልተ ኣለዉ፣ ንኩሉ ሰብ ምክፋእ ዘይኮነስ፣ ወላ በዘረቦም ኣብ ሓዳር ሲ ፎኪስ ከምዚ ምሻለካ ሰንሲቲቭ ዘይተሓዝ፣ ከምዚ ተሰባራይ ነው። ንቡር ንፍትን ወላ ሓደ እንተኾነ፣ ሆነ እንተዘይኮነ፣ ወላ ሓደ እንታይ ዘይብቐደሙ ዝብሉ ኣለዉ። ንቡር እዩ ዝብሎ ዘሎ ነቲ እዋ፣ እዋ፣ ካብ እቲ ቃል ኪዳን ወፃኢ። እዋ፣ ንቡር፣ ንቡር ኮይኑ ንቡር፣ ዝብሎ እዩ ዘሎ። እዋ፣ ንቡር ኮይኑ ከማን ቀጻሊ ይኮነን ይብሎ ኣሎ። ንፍትን እኮ እዩ ዝብሎ ዘሎ። ንፍትን ማለት ሲ ከምዚ በዓል ቀሊል ሓዳር ከሎ። እወ፣ እሞ? እቲ ክምርዖ ከሎ ይቕኒ ምሽ፣ ምሳሌ ዓመት ይገብር፣ ሕጂ ብገለገለ እምነቱ ድኹም ኮይኑ ሰልችዎ እውን ክኸውን ይኽእል። ትጠራጠር እንዲኻ ኩላኻ። ሰልችዎ ክኸውን ይኽእል። ንሱ ደልይዎ ነበረ። ሓፂር እዚ፣ ሓፂር ኣተሓሳስባ ናይ ገሊኦም ማለተይሲ ኣብ ማስ ሜድያ ክግለፅ ዘይክእል ከምኡ ኢልካ ክትዛረብ ነውሪ እንድዩ። ንሱ ኢልካ ብፎኪስ ነገር ደልይዎ ስለ ዝነበረ፣ እቲ ፎኪስ ነገር ከዓ ስጋዊ ነገር እዋ፣ እዋ፣ ተወዲኡ ማለት እዩ። ብኸምዚ ትርጉም እንድሕር ሒዝካ እቲ ሓዳር ቀልጢፉ ይላሽ እዩ። ግን ንሓዳር መሰረታዊ ኣረኣእካ፣ ናህካ ቪው፣ ርሑቕ ኣረኣእያ ክህልወካ ኣለዎ። ፎካስ ትገብሮስ ነዊሕ ምሽ ኣለካ። ትዕዝብቲ ዘለዎ፣ ንጹር ኣተሓሳስባ፣ ትርጉም ሓዳር። ሓዳር እንታይ ማለት እዩ? ሓዳር ምምሕዳር ማለት እዩ። ፍቕሪ እንታይ ማለት እዩ? እምነት፣ ሕውነት፣ ምክብባር፣ ኩሉ ሻዕ እቲ ሓዳር ጠጢዑ ንኽነብር፣ እቲ ሓዳርሲ መሰረታት የድልዮ እንድዩ። እቲ ሓዳር ናቱ ቅዋም ዝሓዘ እዩ ሓዳር። ሓዳርሲ ከም ምምሕዳር ንበሎ፣ ናቱ ቅዋም ኣለዎ። ፍቕሪ ከዓ ናቱ ቅዋም ዘለዎ። እዚ ክልቲኡ ተላጊቡ ንዓኻ ዝህበካ ህይወትሲ ዓቢ ነገር እዩ። ሓብትኻ፣ ካልኣይትኻ፣ ኣዴኻ፣ ንስኻ፣ ንሳ እውን ልክዕ ብከምቲ እምነትካ ሓዋ፣ ኣቦኣ፣ ኣላይኣ፣ ፈታሕ ሽግራ፣ ምስጢርካ ትዕቅብ፣ ምስጢራ ትዕቅብ። ብዙሕ፣ ብዙሕ ኣብ ነፍስናስ ብዙሕ ምስጢራት ኣሎ። ብዙሕ፣ ብዙሕ ንኣልዮ ነገራት ኣሎ። ስኢና ከም እንስሳ ኣይኮንና ንኸይድ። ግን እዚ ኩሉ መን እያ ትሽፍነልካ? በዓልቲ ሓዳርካ እያ። ኣሚነ እኮ ዝበሃል። ኣሚነ እኮ እዩ ዝበሃል። ኣማኒተይ ማለት እዩ። ኣሚነይ እንድሕር ኢልካስ እታ ሰበይትኻ። ስለዚ ብኸምዚ ኣተሓሕዛ ዝሕዙ ሰባት ወላ ንማርስ ተኸዱ ኣይጠልሙን እዮም። ግን እቶም ሓደ ሸነኽ ኢና ክንብል ኢና ንሕና እወ። ንዝሓውና ነዚ ናይ ጅዳ ንገልጸሉ ዘለና። ገሊኦም ኣለዉ ፎኪስ ኣተሓሳስባ ዘለዎም። ኣብ ዓመሲ ከምዚ ዝብለካ ገልጹ። ከም ሓውና እንዲና ንገልጸሉ ዘለና። ኣብ ዓመሲ ንሓዳርሲ ከመይ? ክላ ስኢልካ ንቡር ትፍትን ማለት እምበር ከምዚ ኢሉ እዩ ዝበል። ዳሕርካ ኣብኡ ከለኻ በገላልጹ እንታይ ትርኢ? ጎንታት ናይ ሓዳር ብኹሉ ኣይፈለጦን። ሓደ ጎኒ ሒዙ እዩ ዝኸይድ ዘሎ ኢልካ ትኣምን። ሕጂ ከምኣቶም ሰባት ንጥልመት ቁሩባት እዮም ማለት እዩ። ማለት ሲ ታሽም እዮም። ቀረባ እዮም። ፎኮስ እዮም ኣይብን። ግን ከም ዝበሎ ዝሓውና ትርጉም ሓዳር ፈሊጡ፣ ስድራ ቤታዊ ሓዳር፣ ፍቕራዊ ሓዳር መሰረት ንኽገብር፣ ንሳ መዕበይኣ ጥዑይ፣ ንሱ መዕበይኡ ጥዑይ እንድሕር ኮይኑ፣ ንሳ ዝኾነ ሸነኻት ስለ ተኣምኖ፣ ዋላ ማርስ ይኺድ። እቲ ፍቕርስ ኣብ ቦትኡ ኣሎ ማለት እዩ። ዋ፣ እምነት እንድዩ። እቲ እምነት እንድዩ ኣብ ቦትኡ ኣሎ። እቲ ክኸውን ዝግባእ ምስኣ ተራኺቡ ክመጻ እዩ። ደቁ ጽቡቕ ክዓብይሉ እዮም። ንሱ ክሕጎስ እዩ። ንሳኡ ከላ ትሕጎስ። እንታይ ምስቃ መነባብሮኣ፣ መነባብሮ ደቃ ስለ ዘመሓይሸላ ዘሎ። ናትኡ ምህላው ንሳ ድማ ትሕጎስ ብኸመይ ኢሉ እስኪ ሰብኣየይሲ ናብርኡ ኣመሓይሽለይ ጠጢዑ ክመጽእ እዩ ትብል። ሕጂ እቲ እምነት እዩ እዚ ከም ዘተሓሳስብ። ካብ እምነት ወጻእ እንተኾይኑ ግን ክልተኻ ግናይ ኣተሓሳስባ ትሓስብ። ኣጋጣሚ ኮይንካ ዕድልካ እንታይ መሲልካ ንዘይከምኣ ዘይከምኡ ረኸባ። ከምኡ ዘይኮነት ንሳ ንበል፣ ምሳሌ ዘይከምኣ ማለት እንታይ ማለት እዩ? ብስነ ስርዓት ምስ ስድራ ቤት ዝዓበየት፣ ናይ ምምዝዛን ክእለት ናይ ሓዳር ትፈልጥ፣ ኣዲኣ ብውሕልነት ዘዕበየታ ኮይና፣ ንኸምኡ ዘየድሊ ሰብ ኣነጺሮም ስለ ዘይረኣይዎ፣ ጥራይ ብቁጠባዊ ሸነኽ ሪኦም፣ ወይ ድማ ብቁመናዊ ሸነኽ፣ ወይ ክሰብሲ እንተ ተኻኢሉ ማለት እየ። ድሕር ተኻኢሉስ ክትመዝን ክትክእል ኣለካ ማለት እየ። እንተ ተኻኢሉ ትመዝን፣ እንታይ እዩ? ሕጂ፣ ማለት ዘርኢ ምፍላይ ወይ ሕብሪ ምፍላይ ኣይኮነን። እንታይ እዩ? ምስ መን ዝዓበየ እዩ? እንታይ እዩ መሰረቱ? ክሰርሕ ይኽእል ድዩ? ነዛ ጓለይ ጽቡቕ ዶ የዕብያ? ከምቲ ዘዕበኽዋ ገይሩ ዶ ይሕዛ ኸውን ዝብል እምነት ክሓድረካ ኣለዎ። ግን፣ ውሱን ሸነኻት ሒዝካ ሓዳ፣ ንሳተን ከኣ ኣብ ከምዚ ዝኾነ ዓንኬል ዝኾነ ኣካይዳ ገለመለ ስለ ዝረኸባ፣ ስለዚስ፣ ብኸምዚ ኣገላልጻ ሕጂ ገሊኦም ኣለዉ እንዶ፣ ሓዳርን እምነትን እንዲና ንብል ዘለና። ሓዳርን እምነትን ቀሊል ኣይኮነን። ሓዳር ማለት ምትእምማን እዩ። እንተ ደኣ ምትእምማን ዘይሃልዩ፣ እቲ ሓዳር ኣብ ሓደጋ ኣትዩ ኣሎ ማለት እዩ። ገሊኦም እኮ ኣለዉ ምስ ኣንስቶም፣ ምስ ሰበይቱ ብዚ ኮፍ ኢሉ ከሎ ገለ፣ "ዋ፣ ሽኮሪና" ዝብል እኮ ኣሎ። "ዋ" ዝጥምት እኮ ኣሎ። ምስ ሰበይቱ ኮፍ ኢሉ ከሎ። ከምዚ እኮ ኣሎ። እታ ሰበይቱስ እንታይ ትዕዘብ ዘላ? እንታይ ትግንዘብ ኣላ ማለት እዩ? ምስኣ ከሎ ዘይገደፈ፣ ብድሕሪኣ እንታይ ይኸውን? ግደፎም ንደገ ኸይዱ ወላ ኣብዚ ኸ? ኣብዚ እውን ዘይኣምንኦም እኮ ኣለዋ። ምኽንያቱ ምልክታት ኮርእየሎም። ምስኣ ኮፍ ኢሉ ከሎ ምስቲኣ ምስ ካልእ ዘርእዮ ምልክታት ንዓኣ ዝባህ ዘየብል እኮ ኣሎ። እናረኣኽዎ ሰረቐኒ ሲ ክመልሰለይ ኣይኣምኖን እየ ዝብለካ እናረኣኽዎ። ሕጂ ኸዓ ኣብ ቅድሚ በዓልቲ ቤቱ ከምኡ ዝገብር ኣሎ። ንኻልኦት ዝጥምት ምስኣ ኣብ ቅድሚ በዓልቲ ቤቱ ክዛረቦ ዘይብሉ ዝዛረብ ኣሎ። ምስ ካልእ ሓንቲ ጽብቕቲ በላ ወይ ዝሰሓበቶ ጓል ኣንስተይቲ። ስለዚ ክሳዕ ክንደይ እቲ እምነት ክኸውን ዘለዎ ኣብዚ? ሰበይቱ ኸ ክሳዕ ክንደይ ቀሲና ከም ትነብር? ኣብዚ ኣነ ፍሉይ ኣረኣእያ ኣለኒ። ናተይ ኣረኣእያ ኣለኒ። መጀመርያ ግዜ ሰብ ወዲ ሰብ ኣንኳይ ቃል ኪዳን ምስ ዝኣሰረ ጓል ኣንስተይቲ ኮላ ምሳኻ ኮፍ ኢላ ብዝምድና ኹን ወይ ከዓ ብጉርብትና ኹን ክብረታን ናታ ክብረታት ስለ ዘለዋ ኣንኳይ ሓዳር ግደፎ። ኣብ ቅድሚኣ ካልእ ጓል ኣንስተይቲ ክተምጉስን ካልእ ጓል ኣንስተይቲ መልክዓ ክትርእን ባዕሉ ብናተይ ኣረኣእያ ማለት ዓቢ ነውሪ እዩ። ሓዳር ሒዙ ከምኡ ዝገብር ማለተይ ምናልባት ንሱ ከምዚ ኣሜሪካናይዝድ ሲስተም ዝብል ከምኡ ክህልዎ ክእል። እንታይ ማለት ብናቱ ኣረኣእያ ከምዚ ዕብየት ገይሩ ወስዶ ከምዚ ሞር በቃ ዘይግድሶ ካብ ባህሊ ወፂኡስ ካልእ ዝማዕበለ ባህሊ ሒዙ ዘብል ስታይ እዩ። ግን ዋላ እቶም ምዕቡላት ኢና ዝብሉ ህዛብ ዋላ ንበል ከም ኤውሮጳ እዞም ምዕራባውያን ገለ መለ ባህሊ እውን ኣለዎም። ምናልባት እቶም ፅዩቓት ናቶም ኢና ንሕና መብዛሕትኡ ንሪኦ። ምኽንያቱ ዓይንና ጥራይ ንዖም ስለ ዝርኢ። መጀመርያ ግዜ በዓልቲ ቃል ኪዳንካ ኮፍ ኢላ ኮላ ናይ በዓልቲ ቃል ኪዳነ ኢኻ ትብላ ዘለኻ። እዚኣ በዓልቲ ቃል ኪዳንካ ይኹንካ፣ እዚኣ ኣገልጋሊትካ እያ ማለት እዩ። ኣገልጋሊት ተቆጻጺርካያ ሓንቲ ክትገብር ዘይትኽእል ከምኡ ጌርካ ስለ ዝነዓቕካ ኢኻ። ግን ፓርትነር ናካ እንድሕር ኮይና ኣብ ህይወት እንኳይ ከምኡ በታ ዓንተበይ ተዛረብና እንኳይ ንሳሲ ሰራሕተኛ ናካ ሸቃሊት ሪፃ ትበልዕ ደሞዝ ትባ ኣብ ቅድሚኣ ከምኡ ክትገብር ጌጋ። እዚ ናይ መን ናይ ሰብኣውነት ዓቕምታት ዘለዎ ሰብ እዩ። ግን ንዕብየት ብምንታይ ምሳሌ ሲ ንሕና ኣነ ንስኻን ምናልባት ተወሃሂድና እንዲና ዘለና። ኣነ ንስኻን ሲ ዕብየት ብኻልእ መግለፂ ኢና ንገልፆ። ምሳሌ ምህዞ ዕብየት ንገልፆ ገለ ክጠቕመና እዩ ናይ ሕርሻ ክእለት። ግን ንሓዳርካ ኣፋኺስካ ርኢኻ ከም ምዕብል ወሲድካ ንሰበይትኻ ኣብ ቅድሚ ሰበይትኻ ብቁንጅና ናይ ካልእ ትዛረብ ትኾይን ክንደይናይ ዝበረስካን ድሑርን ብናና ርእይቶ ማለት ብናና ኣረኣእያ እዩ። ምናልባት ካይኩርዩ ከዓ እሳቶም ብናና ኣረኣእያ ምናልባት ብናቶም ኣረኣእያ ንሕና ድሑራት ንኸውን። ብጣዕሚ ውርደተኛ ከህልኻ ዘምፃ እታ ጓል ኣንስተይቲ ኣነ እታ ጓል ኣንስተይቲ ተደንግፀኒ ምናልባት እናሰምዐቶስ ክንደይናይ ፀቕጢ ኣለዋ ወይ ካብኡ ዘየውፅእ ነገራት ስለ ዘለዋ እምበር ድሕር ከምዚ ገይሩካ ደኣ ምስኡ ጠጠው ክትብል እውን ኣይግባኣን ዝብል እምነት ኣለ። እወ፣ እወ። ገሊአን ኣለዋ ሕጂ እምነት ዘለወን ኣብ ሰብ ቃል ኪዳነን እምነት ኣለወን። በቃ ወላ ምስዩ እንተመፀ እንታይ ደኣ ኮይኑ እየን ዝብላ እምበር፣ ንኻልእ ኣይወስዶን። ወይ ክዕውል ወይ ክዝሙ ኣይብላን እየን። እንታይ ደኣ ኾን ገጢምዎ እየን ዝብላ። እምነት እኮ እዩ። እወ፣ ሕጂ እንታይ ድዩ መሲሉ እኳ ዮናስ? እወ። ንሕና ዘራየት ናይ ሓደ ፆታ ኣይኮንናን። እቲ ሓደ ፆታ እውን ናቱ ጌጋታት ኣለዎ። ናይ ክልቲኦም ሓደ ፆታ እዮም፣ ክብረታቶም ኣለዎም። ብፆታ ብናባና ፍልላይ የለን። ሰበይቲ ክብርቲ ኣብዚ ዓዲ ሓንቲ ፍርቂ ሕብረተሰብ ማዕረት ሰብኣይ እንድያ። ከምኡ ከዓ ኣሕዋትና ኣለዋ ከዓ። ብኣንጻሩ። ልክዕ፣ ብኣንጻሩ ከዓ። ምሳሌ ንሰን ከዓ ኣስተውዕል። ጥዑይ ሰብኣይ ረኺበን ኮላ ንሓዳር እንታይ ይብሎ ከዓ ሰብ። ማዕረቲ ካልኣይ እቲ ቀዳማይ ፆታ ተዛርመ፣ ተን ኣንስታይ ፆታ ከዓ እንታይ፣ ዋይ፣ ኣይ ናይ ሓዳር ኮይኑ ዘይስኢልካ ንቡር ክንፍትን ኢልና ኢና። ብፎኪስ ሒዛቶ ኣላ ማለት እዩ። እቲ ሚንስ ናቱ ትፈልጦ። እወ፣ ብክልቲኡ እኮ። ሕጂ ንሳ ሓዳር እያ ተመሓዳድር ዘላ እምበር፣ ነቲ ቃል ኪዳን ኣይኮነትን ተመሓድሮ ዘላ። ነቲ ሓዳር ግን ፀብሒ ትገብረሉ ገለ መለ፣ በቃ መፀ ምፃ እንድሕር ኢላ፣ እቲ ሚስ ንኽትጋገሲ ቅርብቲ እያ ማለት እዩ። እቲ ጌጋታት ኩልና ንፈልጦ ኢና፣ ኖ? ኦፍ ኮርስ፣ ኣብ ልዕሊ ሰብኣይካ እንታይ ከም ዝግበር፣ ኣሎ። ዋላ ንሕና ኣብዚ ቃል በቃል ክንገልጾስ ኣይጥዕመልናን እዩ። ዋላ ምስ ዕድመና ምስቲ ክቡር ሜድያ ኔትወርክ ናህና እውን ከምዚ ክንገልጽ ደስ ኣይብለናን እንድዩ። እንድሕር ጓል ኣንስተይቲ በዘራርባ ሰብ እኮ ሰብ ይምዘን እዩ ዝብሉኻ ሓቂ እዩ። ኣመዛዝና ክእለት ተለካሲ ጥራይ እኽሊ ኣይኮነን ዝምዘን፣ ሰብ ይምዘን እዩ። መጺኣ ክላእ እንታይ ሓዳር ከኣ ዘይንቡር ክንፍትን ደሊና ኢና። ቃል ብቓላ እንታይ ማለት እያ? በዛ ናተይ ርድኢት ከም ዝመጸ ምጻእ። እወ፣ ኣይቅየድን እዩ። እቲ ዝገብሮ ብልዕሊኡ እንተተረድኦ ቻው፣ እንተዘይተረድኦ ብልዕሊኡ ኮይነ ሸሸ ክብል እየ ዝዓይነቱ እዩ። ኣይረድ እዩ ዝዳ። ኣይረድ። ሕጂ ከምዚ ኸዓ ኣለዉ። ሕጂ ኩሉ ሰብ ኣይኮንና ንብል ዘለና። ከምዚ ኸዓ ዘጋጥሞ ኣሎ። ከምዚ ኣሎ፣ ከምዚ ኣሎ። ካብዚ ንሪኦ ዘለና ህይወት ንሳ ኣብዚ ንሱ ብደገ እንታይ ክመሃሩ ክእሉ እዞም ብሕጂ ዝምርዓዉ? እንታይ ክመሃሩ ዝኽእሉ ነዚ? እንታይ ድዩ መሲሉካ? ይረኣየካ እንድዩ። ምናልባት ዋላ ጉጉይ ኣረኣእያ እንታይ ከለዎ በልካ ንውላድካ? እወ፣ ኣነ ሕጂ እንታይ ባህላይ እየ? ንምሳሌ እስኻሲ፣ ንወድኻ ወይ ኣነ ንወደይ ኣብኡ ዘለዋ ተመርዖ እንድሕር ኢልካዮ፣ ንሶም ከኣ ገሊኦም እንታይ? ኮይኑ ዝረኣየካ እንታይ ይሓስቡ መሲሉካ? ንሰን ኣብ ቀዳማይ ዓለም ስለ ዘለዋ ብዙሕ ነገር ስለ ዝረኣያ፣ ኩሉ ሻዕ እኮ እቲ ጸገም ዘሎ እንታይ መስለካ? ኣብ ናይ ገሊኡ ኣተሓሳስባ ነታ ጓል ኣንስተይቲ ኣንደር ኮንትሮል ክገብራ እንድሕር ኮይኑ፣ ኩሉ ሻዕ በተሓሳስባ ትሕቲኡ ክትከውን ዝደሊ ሰብ ኣሎ። ከምኡ ጸገማት ዘለዎ እዚ ከምዚ በለጽ እዩ። ነዚ ምሳሌ ኣብ ኣሜሪካ ዘላ ከምኡ ኣሜሪካ ኣብ ኣሜሪካ ትፈልጥ እያ፣ ቁጠባ ናይ ኣሜሪካ ትፈልጥ እያ፣ ኣተሓሳስባ እውን ካብኡ ይትሰንፍን እያ። ሕጂ ንሱ ከምኡ ኣይደልን እዩ። ምክንያቱ ኩሉ ሻዕ ሕራይ ትብሎ፣ ኮፍ እንተኢላ ኮፍ ትብሎ፣ ከምኡ ካብ ደልዩ ኣለዉ። ሕጂ ኣስመራ ኢሉ ዝሓስብ ገሊኡ እንታይ መስለካ? ጓል ኣስመራ ሲ ልክዕ ከም ቀዳማይ ዓለም ኣፍልጦ ስለ ዘይብላ ዝያዳ ንዓይ ከማን ክተኽብረኒ ትኽእል። ካልኣይ ነገር ድማ ዝረአየቶ ውሑድ ስለ ዝኾነ ንዓይ ረስፐክት ክትገብረኒ እያ ዝብል እምነት ከ ኣሎ። ተፈላለየ እኮ ይተሰባራ እዩ። እሱ ኣሎ እንድዩ። እወ። ካብቲ ቀንዲ ምኽንያት ዳ ንሱ እንድዩ። ኣብኡ ግን ለባማት እውን ኣለዋ። እወ። እ? ኩለን እኮ ኣይኮናን። ኩሉ ከንሕፍሾ እኮ የብልናን። እወ። ክንደይ ለባማት ከ ብዙሓት ኣለዋ። ኣብኡ እኮ መርዓዊ እዮም ኣሕዋትና። እወ። ኣበይ ድዮም ኣብኡ ተመርዓዊ ዶ ይበዝሑን ብዛዕባ እዚ? ንሳቶም እንታይ ድዮም መሲካ? እወ። ኮንፊደንስ ዘለዎም እዮም። ብነብሶም ዝተኣማመኑ፣ ንዚአን ማዕረይ ዝተማሃራ እየን፣ ማዕረይ ባህሊ ናይ ኣሜሪካ ዝፈልጣ እየን፣ ማዕረ ባህሊ ናይ ዓደን ዝፈልጣ እየን፣ ተሓባቢርና ክንነብር። ግን እቲ በለጽ እኮ እዩ እቲ ዘረባ። ክብለጽ እንድሕር ደሊኻ ሕጂ ንምሳሌ ዋላ ኣብ ሽቕለት ዘይፈልጥ ሰብ ክተስርሕ ሕጂ ደስ ዝብለካ። ምኽንያቱ ክሓተካ ኣይክእልን እዩ። ኩሉ ሻዕ ኢሂን ምሂን ዝብል ሰብ ኣብ ሽቕለት ከምኡ ከዓ እሱ እንታይ ድዩ ነቲ ሓዳር ከም በለጽ እዩ ወሲድዎ። ከም ተሓባቢርካ ምንባር ሓልዮት ዘይኮነ እቶም ንምሳሌ ኣለዉ ከዓ ብቕንዕና ከዓ ኣለዉ። ብቕንዕና እውን ክህልዉ ይኽእሉ ኣብ ክልተ ገሊኦም ግን እንታይ መስለካ ኩሉ ሻዕ ጓል ኣንስተይቲ ኣተሓሳስባ ትሕት እዩ። ዘይትሓቶ ኣብ ድላይ ምስዩ ዘይትሓቶ ኣብ ድላይ ከይዱ ዘይትዛረቦ ስኢላ ጥራይ በቃ በሊዓ ሰትያ ጥራይ ትድቅስ ዝደሊ ሰብ ኣሎ። እዚ ሕጂ ኣበይ ኣላ እንድሕር ኢልካዮ ኣብ ኪዳን ኣይተረድኦን ኣሎ። ኣብ ኣይተረድኦን ኣሎ። ንምንታይ እዩ ንዓ ዝወስዳ ዘሎ መሲሉካ? ብሽም ቃል ኪዳን ንዓ ከም ጋልነት ምሻለካ። ከምዚ ባርነት። ባርነት፣ እወ። እዋ፣ በቃ ኮፍ ኢላ ወለ ከስርሓ። ጌርክ ዶ ጸብሒ? እዋ። ጸብሒ ምጽልና ወይ? ኣበይ ደኣ ቀና? እንታይ ኣትወኪ? ከምኡታት ኣለዉ። ምናልባት ከምኡ ዝመስለን ከኣ ህልዋ ሓዳር ከኣ ንሰብኣይ ብጸቕጥታት ነይሩ እንድዩ ቀደም ጓል ኣንስተይቲ ሲ እዘን ኣንስታይ ጾታ ቀደም ጸቕጢ ነይሩ። ብኸምኡ ዝርደአን ከኣ ኣለዋ። ሰብኣይ ከምኡ እባ ግቡኦ እዩ ይብላ። ኣገልጋሊ፣ ግልጋል ኣለዎ። ከምኡ ገይራ ትርድኦ። ኣበይ ደኣ ቀኒኻ? ሚስቶ እንታይ ኣትወኪ? ናይ ስራሕ ዘይትገብሪ? እወ። ንሰበይቲ። ንስኻ ኣክሰፕት ትገብሮ። እወ፣ ኣሎ ናይ ቀደም እኮ ከምኡ እዩ ነይሩ። ሎሚ እውን ኣይሰኣንን እዩ እኮ። እወ፣ ሕጂ ከምኡ ሕጂ ከምኡ ክገብራ ዝደሊ እዩ ዘምጽእ፣ እቲ ሓደ ዓርኩ ነግሮ። ማለትኪ እዛ ከምዚ ኢላ፣ ከምዚ ኢላ ጓልሲ ብዛ ዓዲ፣ ተጠንቀቕ፣ እንታይ ገደሰካ? እዚኣተን ሓፍ ኮፍ ክብላልካ ኣብ ኣሜሪካ። ኣበይ እያ ትቕመጥ? ሎስ ኣንጀሎስ። ሎስ ኣንጀሎስ ሪያስ ምሳኣ ትነብር። ዋ ትነብር እወ፣ ካብ ኣሎ፣ ካብ ብኻልእ መረዳእታት እወ። ነንቲኣ ይድምስሳ ሕጂ። ትነብር እወ ማለት፣ ፍለጥ፣ እሳ ትፈልጥ፣ እስኻ ትፈልጥ፣ ተኸባቢርኩም ትነብሩ ማለት እዩ። እቲ ሓደ ግን ናይ ሎቕመጽመጽ ስለ ዝፈልጥ፣ እንታይ ገደሰካ? ዋ። ኣብ ትሕቲ ቁጽጽርካ ልክዕ ከም ኩዕሶ ሪኢኻ ኣላ፣ ከም ቴኒስ ከምዚኣ ጌርካ ትሕዘን ዘይተምጽእ። እንታይ ኣትወኪ ክብላ ዝውዕል? እወ። እንታይ ኣትወኪ ትብላ? እዚኣ ክዝከዝ ዋላ ሕሰብ እዩ። ሻንጣ ሒዛ ኺድ ክትብለካ። እወ። ወይለ፣ ይብሽዑ። እቲ ናብ ክፍኣት ይኣቱ። ዳሕራይ ከዓ እንታይ ብል መስለካ? ምእንቲ ክፅይቆ ናብ ባህሊ የፀግዖ። ባህልና ከምኡ እንድዩ ይብለካ ሓደ። ባህልና ኣይኮነ። ባህልና ዓምፁ ዶ ብል እዩ። ኣይኮነን። ሰኣን ምፍላጥ ዝግበር ነበረ። ባህሊ፣ ስርዓት፣ ሕጊ፣ ሰበይትኻ ግን ንሱ ከም ባህሊ ገይሩ ይወስዶ እቲ ዓመፅ። እንታይ ገደሰካ? ኮፍ ተብላ። ብዛዕባ ገለ ሓደጋ እንድሕር ሰሪሓ ከዓ ትመፅእ። ኣይስርሕቲ ኢልካ እውን ትገድፎ። ከምኡ ኢኻ ተምፅእ በዚኣተን ኢሎም ዝወስዱ ኣለዉ። ሕጂ ኣብ ኣረኣእያ ስያት እኮ እዩ እቲ ጌጋ። እቲ ኣረኣእያ ሳሲ፣ ወላ ብሂወትና እኮ ኣረኣእያ እቲ ዝብድለና። እወ፣ ሕጂ እዞም ኣብ ደገ ዘለዉ ኣብ ውሽጢ ሃገር፣ ሕራይ ፅቡቕ እዩ። ግን ኣብዛ ከዓ እኮ፣ እቲ ባህሪ ይፈላለ እዩ። ኣብዚ እውን ዝፋታሕ እኮ ኣለዉ፣ ኣብ ዝፋትሑ እኮ ክፈላለዩ ዝውዕሉ እኮ ኣለዉ። ብዛዕባ እዚ፣ እዚ እውን ከስተውዕሉ ኣለዎ። ኣብ ውሽጢ ሃገር ዘለዋ ጓል ዓዲ ገለመለ ኢልካ ኣብዚ መፂኻ፣ ንዓ ቃል ኪዳን ኣሲርካላ፣ እቲ ቃል ኪዳን ማለት ዳስ ምትካል ማለት እኮ ኣይኮነን። ወይ ኣብ ሬስቶራንት ኣኪብካዮ፣ ቬሎ ጌራ፣ ንሱ ባድላ ገይሩ፣ መርዓውን መርዓን እንኳዕ ደሓን መጻኹም ኢልካ፣ እዚ እኮ ኣይኮነን ቃል ኪዳን። እዚ እኮ መርኣያ ናቱ ኣገባብ እዩ እምበር፣ እቲ ቃል ኪዳን ንሱ ኣይኮነን። ከምኡ እዩ እኮ ዝመስለና ንዓና። መርዓ ማለት እዚ በቃ ተቆፂሩ፣ ከበሮ ተሃሪሙ፣ እዚ ወድ ጓል ክስቶ ክትመርዓያ እሞ ከዓ ደገር ዘሎ ሰብ መፂኡ ኢልካ ምትህራፍ ኣሎ። ዋ። ሕጂ ከምዚ ክኸውን የብሉን። እቲ ፍታሕ ኣብዚ እውን ኣሎ፣ ክፈልጡ ኣለዎም። ባህሪ እዩ ዝውስኖ። ክንደይ ለባማት ኣለዋ ኣብ ደገ፣ ክንደይ ለባማት ኣለዋ ውሽጢ ሃገር። ዓያሹ ኣይሰኣናን። ከም ዝትብሎ ዘለኻ ፍንጠርጠር ዝብላ ኣብ ምቅትታል ዘብፅሕ ዘሎ ምኽንያት እውን ሓደ ካብኡ ንሱ እዩ። ስለዚ፣ ኣብዚ እውን ኣሎ፣ ኣብዚ እውን ኣሎ፣ ብጓል ኣንስተይቲ ዝረአ ፀገም ኣሎ፣ ብወዲ ተባዕታይ ዝረአ ፀገም ኣሎ። ስለዚ ከም ምኽሪ ሓዳር ናይ ምትእምማን ጉዳይ እዩ። ሓደ ኣካልካ እዩ ምዃን። ስለዚ እዛ ዓንተወይ ዝበልኩኻ ቅድም ኣቢለሲ ቀሊል ኣይኮነን። ሓደ እንታይ ይብለኒ፣ ከም መስሓቅ እውን ክኾነና፣ መስሓቅ ጥራይ እውን ኣይኮነን፣ ናይ ብሓቂ ዘተሓሳስብ እውን እዩ። ብዕላል ዕላልሲ እንታይ ይብለኒ፣ ኣብ 2005 እዩ። እዚኣ ንብዙሓት ሰባት ኣዕልለላ እያ፣ እዚኣ መስሓቅ እያ፣ ግን፣ ክሳዕ ከምኡ ድዩ ተበፂሑ ዘሎ ከዓ ትብል። እንታይ ይብለኒ ኣብ መንጎ ዕላል፣ እወ፣ ምሽ ኣሎ ዮናስ ሕጂ ኢሉኒ፣ እወ፣ ምሽ በዓል ሓዳር ኮይንካ ሰብኣይ ግድን ምሽ ጠንቀምቀም ኣሎ እብለኒ። ዋ፣ ግድን ኣይትበል እብሎ። መን ኢሉ ግድን? ክገብሮ ክግባእ ድዩ ተበልኮ፣ ዮናስ ኮይ ትገድፍን ኢኻ ኢሉኒ። ምስ ሰበይትኻ ጥራይ እኳ ትኸውን ኢሉኒ። ገሪምዎ። ኣነ እየ ከምኡ ክብሎ ዝግባእ ንዕኡ። ኣታ እስኻ ኮይ ትገድፍን ኢኻ። ናብ ካልኦት እኮ ትዘውር ኣለኻ ኢኻ ክትብሎ ዘለካ እምበር፣ እስኻ ኮይ ትገድፍን ኢኻ። ምስ ሰበይትኻ ጥራይ እኳ ኢኻ ይድንግፀልካ እኳ እዩ ዘሎ። ያ፣ እሱር ኢኻ እኮ እዩ ዝብለካ ዘሎ፣ ርአ። እሱር ኢኻ እውን ክትከውን ዘለካ እኮ። ብኣንጻሩ እኮ እዩ፣ ርኢኻ፣ እስኻ ኮይ ትገድፍን ኢኻ ክብሎ ዝግባእ ኣነ እየ ማለት እዩ። ኣብነት እየ ዝብለካ። ሕጂ ኣስሒቓትኒ ጥራይ ደይኮነት፣ ከምኡ ድዩ? ሓዳር ምስ ገበርካ ንዓኣ ቃል ኪዳን ጌርካላ፣ ናይ ቃል ኪዳን ውዱእ ዕፁው፣ ናትካ ኸዓ ነፃ ምዃን። ከምኡ ድዩ ሓዳር? ከምኡ ዝስምዖም ኣለዉ። እንታይ ድዩ መሲሉ እኳ ኣብቲ ልዕሊ ዘረባ ድማ ዘረባ ክንውስኸሉ። ገሪሙካ ዲኸ? እወ፣ መጀመርያ ግዜ ወላ ጥቃ ኣንስቶም ከምቲ ዓንተወይ ናይ ፈኾስኮስ ናብኡ ክንምለስ፣ ጥቃ ኣንስቶም ከማን እንታይ ዝብሎ፣ ሰብኣይ ወላ ዓዶ ኖርማል ጥራይ ስቤዛ ግበረላ እምበር ቀይድ ገለ እንድሕር ይብላ ኮይኑ፣ ብኻልእ ወገን እንታይ ይገብር ኣሎ መስለካ? ንዓ እውን ፈኾስኮስ የምህር ኣሎ። እወ፣ ንሳ እውን ናብ ካልኦት ከይድ እንድያ። እንተ ይብላ እንዲ ዘሎ፣ ባዕሉ። It is normal እንድሕር ኢልዋት፣ ዋ፣ እቲ ቃል ኪዳንስ እንታይ ይብላ ኣሎ? እቲ ቃል ኪዳን ንመልክዕ ኢና ሒዝናዮ ዘለና እምበር፣ ንስኹ እውን ድላይ ክትገብር እውን ተልእኾ እውን ክኸውን ይኽእል። ብኸምኡ እውን ክርድኦ ይኽእል እዩ። ንምሳሌ ኣነስ ሓዳር ኣለኒ፣ ዝኾነ ኢላ፣ ክላ፣ እንታይ ወላ ኣበ፣ እንታይ ኢሎሞ፣ ምሽ ዝብሉ ኣለዉ፣ እዚ ክሳዶም ከም ዝዓፂፎም። ላዕለ ኖርማል። ወላ ኣበ። ድሕሪዋ፣ እታ ኣብ ቅድሚ ንሶም ድሕር ከምኡ ነታ ሰበይቲ፣ ነታ ጓል እንታይ የተሓላልፈላ ኣሎ? እታ ሰበይቱ። ከምኡ ምግባር ኖርማል እዩ። ንስኹ እውን ኣይትጸበይን እውን ክኸውን ይኽእል። ብኸምኡ እውን ትወስዶ። ድሓን እንታይ ምስካ? ከም ዘረባ እኮ ርድኢት እዩ። ከም ተረዳእኻ እኮ እዩ። ኣሪኻ መሚኻ ንሰብ፣ ከመይ ድዩ መሲሉ እኳ እኮ ክትብሎ ኣለካ ንሰብ። ወላ ብዘረባ፣ ወላ ብንግዲ፣ ወላ ብገለ። ሕጂ ድሕር እንታይ ዓንተ ወይ ዝብልካ ከመይ መሲሉ እኳ ገምጢሉ እውን ነግረካ እኮ እዩ። ወላ ዘረባና ብግምጥልሽ ዝርእይዎ እኮ ክህልዉ ይኽእሉ እዮም። እንታይ እንዳ እንታይ ስርሑ ዘይሰርሕ ዝብሉኻ እውን ይህልዉ። ሕጂ ዘረባ ትርጉሙ ጥራይ እቲ ዘረባ ኣይኮነን። ውፅኢት ናቱ ክትፈልጥ ክትክእል ኣለካ። ንምሳሌ ብኽፍኣት እውን ክኸውን ኣይክእልን ንሱ ከምዚ ይነግስ ኣለኹ ማለት እዩ። ንስኺ ብኽልተ ዘረባ ሕጂ ምዘን። ብኻልእ ወገን ቅምጥቲ ዒት ናተይ ዒትሮ ኢኺ። ማለት እዩ። እወ። ተደልየ ልዕላ፣ ተደልየ መልኣ፣ እወ፣ እቲ ሚኒስተር ናብ ድላይ ይኸይድ ማለት ብኻልእ ኣዘራርባ፣ ክልተ ዘረባ እኮ እዩ ዝወቅዕ ዘሎ። ብሓደ ወገን ንዓ እንታይ ይብል ኣሎ? ንስኺ ኮፍ ኢልኪ እንጀራኺ ስቤዛኺ ኢኺ ትርኢ እምበር፣ ንዓይ ኣብ ልዕለይ ኣይትእውድንን ኢኻ ብኻልእ ነገራት። ኣነ ድላየይ ዝገብር እየ ሰብ ማለት እዩ። ትርጉም እዚ ነብሱ ዝኸኣለ ብንዓና ርድኢት ማለት። ብናይ ካልእ ርድኢት ከዓ ካልእ ትርጉም ከዓ ከምፅእ ይኽእል። ይፃፈፍ እንዲ እቲ ዘረባ። ብኻልእ ኣዘራርባ ከዓ ካልኣይ። ንዓኣ ከዓ እንታይ ተልእኾ ይሰደላ ኣሎ? ዋላ ሓደ ኖርማል እንድሕር ኢልዋስ፣ ንዓኺ እውን ኖርማል እውን ይኸውን። ከምኡ ዝደልዩ ሰባት ይህሉ። ወይ ሕጂ ከምኡ ስለ ዝኾነ ናይ ኣተሓሳስባ ፀገማት ኣሎ ይብል ኣነ። ፅቡቕ። ቃል ኪዳን ክንብል ከለና ካትም ኣላ ኩሉ ሻዕ። እዚኣ ካቲም እዚኣ ረእያ። ሓደ ሲ ካቲመይ ጠፊኣትኒ ክብል ቀኒ ኢለን ቅነ። እንታይ ዝገብራ ምስለካ? ገዛ ክኣቱ ከሎ ገብራ። ኣብዚ እትዋ። ክወፅእ ከሎ ኣብ ጅቡ እትዋ። እዋ፣ ነገር ምድላይ እኮ እዩ። እወ። እንታይ ዝብል ዘሎ? ነፃ፣ እዚ በዓል ቃል ኪዳን ምዃኑ ክፍለጥ ኣይደልን እዩ ዘሎ። ጠፊኣቶ ቀኒ። እንታይ ደልን መስከ ኣደድ ወሰኽ። ንኸምኡ እኮ ኢና ንፎርማ እኮ ኣይኮነን፣ ወርቂ ስለ ዝኾነ ኣይኮነ፣ ወይ ንምልክት ጥራይ እውን ኣይኮነን። ቃል ኪዳን እሱር ስለ ዝኾንካ እዚኣ ምሳኻ ኣይትቕበል። ሕጂ ኣብ ገሊኡ ከምኡ ነስተውዕል ኢና። የውፅዋ እዚኣ፣ ኣብ ጅቡኡ እትዋ፣ የውፃ፣ ኣብ ገለ ጠፊኣ እምበር ሓደ መዓልቲ ትቐፅዓካ እኮ እያ ዘላ ንሳ። እታ ቃል ኪዳን እያ ትቐፅዕ። ንዓ እንታይ ድዩ ገይርዋ ዘሎ ንሱ ሕጂ እቲ ከምኡ ዝገብር ማለት እዩ። ነዛ ኣብዚኣ መእተዊት እንታይ ድመስካ? መትሓዚት ንዓ እያ። ነታ በዓልቲ ቃል ኪዳን። እወ፣ ነቲ እምነት መትሓዚ ዘይኮንስ ንዓ ነታ በዓልቲ ቃል ኪዳን እውን ክትፅዋዕ እኮ ኣይትኽእልና። ነታ ብገዛ ዘላ ኣታሊልዋ ዘሎ ናታ መትሓዚት እያ ንሳ። ብኣ እያ ተታሒዛ ዘላ። በርከ እንድሕር ወፂኡ ግን ናይ ገዛ ኢኺ እምበር ካልኣት ኣለዋኒ ኢሉ እኮ እዩ ዘውፅኣ ዘሎ። ንሳ ግን ኣይትፈልጥን እያ። ክኣቱ ከሎ ዳ ገብራ ድዩ? እዎ እሞ። ምሸት ኣብ ጅቡኡ ሕጂ የታልል ኣሎ ማለት ሺቲን ማለት እኮ እዩ እዚ። እወ፣ ቺት ዝገብር ዘሎ። እወ፣ ቺት ይገብር ኣሎ ማለት እንታይ ይብል ኣሎ ሕጂ? ብናይ ልቦና ኣዘራርቡ ናቱ ልቦና የብሉን እንድዩ፣ ኦፍ ኮርስ ሕልና ዘይብሉ ሰብ ስለ ዝኾነ ብናቱ ኣረኣእያ ሕጂ እንታይ ምስካ ኣብ ገዛ ናተይ ኢኺ ብደገ ኣለዋኒ። እዛ ካትም እዚኣስ ኣብ ገዛ እያ ንዓኺ ተድልየኪ ማለት እዩ። ሕጂ ነታ ካትም ኣይኮነ ዋጋ ዝባ ዘሎ። ነታ ካትም እንታይ መሳርሒ እዩ ገይርዋ ዘሎ። ወይ ዝገርም እዩ። ኣብ ገለ ደቂ ኣንስትዮ ኣሕዋትና ከዓ ዝረአ ፀገም ኣሎ። ዋ፣ በዓል ቃል ኪዳን እኮ እዩ። ምስኦም በዓል ቃል ኪዳን ምዃኖም እናፈለጣ ዝዞራ ኣለዋ። ገሊአን ዘይተመርዓዋ። በዓል ቃል ኪዳን ምዃኑ ምስኡ። ስለምንታይ ደልካየን ንሳቶም እሙናት ዝብላ ኣለዋ ብሉኻ። ሕጂ ብፍላይ ምስ ናይ HIV ክኸውን ዝኽእል መስለኒ። ንሳቶም እዮም እሙናት። ዋ። እሙን እንተዝኸውን ደኣ ከመይ ጌርኪ እሙን ኣይኮነን እምበር፣ ንሰበይቲ እኮ እዩ ገዲፍዋ ናባኺ መፂኡ ዘሎ። ረዲካኒ? ገሊአን ኣለዋ ኣሕዋትና እውን ክጥንቀቓሉ ዘለወን፣ በዓል ሓዳር እንተኾይኑ ክሕግዛ ክኽእል ኣለወን ንሰብ። ኖ፣ ንስኻ በዓል ሓዳር ኢኻ ክብላ ክኽእል ኣለወን። ረዲካ ኣለኻ? በዓል ሓዳር ምዃኑ እናፈለጣ፣ ምስኡ ክዞራ ተሓቢአን ግን ከመይ ይኸውን እቲ ሕልና ማለት እዩ? እንታይ እዩ እቲ ሕልና? እወ፣ እንታይ ድዩ፣ ኩሉ እቲ ዘረባና ዳርጋ ኣብ ሓደ ክስታይ ዝኣቱ። እወ፣ ምስ ናይ እምነት እዩ እኮ እወ፣ ኣብ ውሽጢ እንዲ ዝኣቱ። ሕጂ እንታይ መስለካ? መጀመርያ ንሳተን ንገዛ ዕጥቀን ንቃል ኪዳን ምግባር ኣይኮነን እተን ከምኡ ዝገብራ። እወ፣ ነቲ ዕጥቂ ነቲ ግዝያዊ ዘለካ ተግባር ገለመለ ንዑ ስለ ዝኾነ ንዕን ኣይግድሰንን እዩ። ሕጂ እቲ ክግድሶ ዝግባእ እቲ ዝዓጢቕዋ ዘሎ እዩ። እወ፣ ንሱ ደኣ እወ። ዘይገበሮ እሞ ንሱ ገጽ እወ፣ እሞ ዝብለካ፣ እወ፣ እሞ ንሱ ደኣ እሞ እተን ከምኡ ዝገብራ ከዓ ኩለን እኮ ኣይኮናን። እተን ኣብ ፍኹሰት ዓለም ግራጅዌት ዘበላ እየን። እወ፣ ናይ ፍኾስኮስ ግራጅዌት ዘበላ እየን። ሒደት ኢና። እወ፣ እወ፣ ከምዚ ዲግሪ ዘለወን ናይ ፍኾስኮስ ዘይግድሰን ሳተን ዝገብሮ እምበር፣ እተን ካልኣት ከምኡ ክሪኣ ከለዋ ከማን ኣይጥምትኦን። በርከ ብሓቂ ስለ ዝደልያ ዘለዋ። እወ። ሕጂ እዚ ሹቕና ተኣኪቡ ዘሎ፣ እዚ ኣብ ሹቕ ዘሎ፣ ኩሉ ሓደ ዓይነት ባህሪ ኣለዎ ማለት ኣይኮነን። ገሊኡ ቃል ኪዳን ዘለዎ ኣረኣእያ ፍኹስ ዝበለ፣ ገሊኡ ትር ዝበለ፣ ገሊኡ ብስነ ፍልጠት፣ ገሊኡ ባህላውን ስነ ፍልጠታውን ክኸውን ዝግብኦ ዝገብር ኣሎ። ሕጂስ ከምዚ ህይወት ስለ ዘሎ፣ ናህና ኣረኣእያ፣ ንሕና ድማ ባይታ ሓዳር ክኸብር ኣለዎ ዝብል እምነት ኣለና። ኣነ ንስኻን እምነት እዩ። እወ፣ ሓዳር እምነት እዩ። ማለት እምነት እዩ። ደሓር ከኣ እወ፣ ዳሕራይ ኣብ ሓዳር ኣቲኻ ድማ ካልእ ክረኣየካ የብሉን። ምኽንያቱ እቲ ካልእ ትረኽቦ ኣብኡ ስለ ዘሎ፣ እቲ ካልእ እዚ ናይ ቀንጠ መንጠ ክነልዕሎ ዘይንኽእል ኣብ ማስ ሜድያ ኣብኡ ስለ ትረኽቦ፣ ወላ ሓደ ግን ዕግበት ስለ ዘይብልካ ብሓዳርካን ዕግበት ስለ ዘይብልካ በቲ ዝግበር ነገራትን ንኽትዓግብ ኢልካ ትገብሮ ናይ ስስዐ ስራሕ እዩ ማለት እዩ። እወ፣ ቅድሚ ምእታው፣ ሕጂ ንሕና እንታይ ኢና ኩሉ ግዜ ብዝንዛረቦ እንታይ እዩ? ብፍላይ እዞም ብሕጂ ቃል ኪዳን ዝኣስሩ እዩ። ቃል ኪዳን ክኣስሩ ከለዉ ክሓስቡ ኣለዎም። እንታይ እዩ ቃል ኪዳን? ሓደ ኣካል ምዃን ማለት እዩ። ንሳ ናብ ካልእ ክትከይድ የብላን፣ ንሱ ናብ ካልእ። ሓደ ኣካል እዮም ኮይኖም ዘሎ። ሞት እዩ ክፈልዮም ዝኽእል። እምበር ከምዚ፣ ከምኡ እንተኾይኑ እሞ ቃል ኪዳን ዘይምእሳር ሓይሽ። እንተ ደኣ ነብስኻ ክትኣማመን ኣለካ። ኣነ ንዓይ ትኾነኒ፣ ኦኬ፣ እስኪ ቴሌፎን ተደዊላ ኣላ፣ ምናልባት ምስ ስራሕ ምትእስሳር ተለዎ ክንሰምዓ ኢና። ሃሎ? ሄሎ። ሃሎ፣ ሰላም። መርሓባ፣ ዮናስ ዶ ትኸውን? እወ። ከመይ ኣለኻ ዮናስ? ጽቡቕ። ከመይ ትኸውን ኣለኻ? ደሓን ዲኹም ኩልኹም? ሰላም ዝግበር። እወ፣ ደሓን ኢና። ኣብ ስቱድዮ እናመላእና ከለና ምስ ወዲ ጀበሊ ትድውልልና ኣለኺ። ወዲ ጀበሊ፣ መጀመርታ ዕድመን ጥዕናን ሃብካ እሞ በለለይ። ኩሉ እቲ ዝሰዶ ይሰምዖ ይርኤ እንዴ፣ ብጣዕሚ መሃሪ፣ ብጣዕሚ፣ በቃ እንደ መግለጺ የብሉን። መጀመርያ ዕድመን ጥዕናን ንዑ፣ ንዓኹም ከኣ ሰናይ ናይ ስራሕ ሰዓት፣ ዕዉታት ክትኮኑ ሰናይ ትምኒተይ ይገልጽ። የቐንየልና። Thank you። መዓስ መዓስ ትከታተልዮ እዚ ናይ ወዲ ጀበሊ? ብምሉእ እቲ ፓርት ትከታተልዮ ዶ በብክፋሉ? እከታተል እንድየ፣ ምስ ናይ ስራሕ ቢዚ፣ ካናዳ እየ ዝቕመጥ። ምስ ናይ ስራሕ ቢዚ ዘለና ግዜ ኣብታ ዘላትና ንእሽተይ ግዜ ግን ንእሽተይ ይሰምዕ እየ ብጣዕሚ፣ ብፍላይ ብዛዕባ ወላዲት ዝዛረቦ ሲ ብጣዕሚ እየ ደስ ዝብለኒ። ኣሃ፣ ጽቡቕ፣ ጽቡቕ። ሓራይ፣ እሺ። ሓራይ፣ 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 ሓራይ። እሞ ሎሚ ኣርእስትና ብዛዕባ ሓዳርን እምነትን እዩ። ሓዳር ማለት እምነት ክህሉ ኣለዎ። እምነት ሓዳር እዩ። እምነት ተዘይሃልዩ ሓዳር የለን ማለት እዩ። የለን። ኣብ ሓደጋ ኣሎ ማለት እዩ። ሳዕቤናት እውን ኣለዎ። ቅድም ቆልዑ ወልዱለን ነይሮም። ዘይተኣማኒ ሰብኣይ ቆልዓ እዩ ዘምጻላ ነይሩ። ሎሚ ዘምጻላ ግን ሞት እዩ፣ ሕማም እዩ ማለት እዩ። ኣለዉ እውን ከምኡ ዘጋጥሞም እኮ። ንሳ ኣብ ገዛ ኮይና ምስክነይቲ ኣብ ሓዳራ ድፍእ እናበለት ሕማም ሒዙላ ዝመጽእ ንሞት ዝፈርድ እውን ኣይሰኣንን እዩ ኣሎ። ብርግጽ ናይ ሎሚ መበል 31 ክፋል ሓዳርን እምነትን ኣብኡ ርእይቶና ሂብና ኣለና። ኣብ ዝመጽእ ምናልባት ተኸታተልትና እውን ኣብዚ ጉዳይ እዚ ዘለኩም ርእይቶ በቲ ልሙድ ቁጽሪ ሞባይላትና ደዊልኩም ወይ ኣብቲ ኮመንት ከተስፍሩ እናዘኻኸርና ንሰናበት ኣሎና። ነዚ ክትከታተልዎ ዝጸናሕኩም መደብ ሼር፣ ሳብስክራይብ ኣብ ምግባር፣ ካብ ምግባር ከኣ ድሕር ኣይትበሉ እናበልና ኣብ መበል 32 ክፋል ኢና ምስ ወዲ ጀበሊ ክንራኸብ። ንምክትታልኩም ነመስገን።